ኦሪት ዘፍጥረት ኣብ ውሽጢ 10 ደቂቕ ኣብ መጽሓፍ ቅዱስ ቀዳማይ ተሰሪዑ ዘሎ መጽሓፍ ኦሪት ዘፍጥረት እዩ። ኦሪት ብርሃን ዘፍጥረት ድማ ናይ ፍጥረት ማለት ኮይኑ መጀመርታ ማለት እዩ። ሓደ ካብቶም ሙሴ ዝጸሓፎም 5 መጽሓፍቲ ኮይኑ ኣዝዮም ብዙሓት ዝኾኑ ታሪኻት ዝሓዘ መጽሓፍ እዩ። ነዞም ብዙሓት ታሪኻት ንምርዳእን ንምትእስሳርን ድማ ኣብ ክልተ ክፋላት ከፊልካ ምርዳእ ሓጋዚ እዩ። ቀዳማይ ካብ ምዕራፍ 1 ክሳብ 11 ዘሎ ብዛዕባ ኣምላኽን ኩሉ ዓለም ዘዘንቱ ታሪኻት፣ ካልኣይ ድማ ካብ ምዕራፍ 12 ክሳብ 50 ዘሎ ብዛዕባ ኣምላኽን ናይ ኣብርሃም ወለዶን ዘዘንቱ ጽሑፋት። እዞም ክልተ ክፋላት ከመይ ኢሎም ይተሓሓዙ ምስ ንርዳእ ድማ መልእኽትን ዕላማን ናይዚ መጽሓፍ ኣዝዩ ቅሊል ይኹነልና። بمجمرت أملاق سماين مدرن يفطيرو كلهم تم 22 فطرات دما ኣብ ውሽጢ 6 መዓልቲ ካብ ዘይ ምህላውን ኣብ ምህላው ኣምጽይዎም ብኩሉ ስርሑ ድማ ተሓጎሰ ነቶም ቀዳሞት ፍጥረት ዝኾኑ ኣዳምን ሔዋንን ኣብ መወዳእታ ፈጢሩኻ ኣምላኽ ኣዕረፈ ነቲ ኩሉ ዘዳለወሎም ክጥቀሙሉን ከመሓድርዎን ስልጣን ሂቡ ክፋሮይን ዓለም ከመልእዋን ኣፍቂዱ ድማ ናይ ህይወትን ሞትን ምርጫ ሂቡ ገደፎም ክሳብ ሕጂ ኣምላኽ በቲ ጽቡቕ ፍቓዱ ገይሩ ንኹሉ ጽቡቕ እዩ ዝገብሮ ነይሩ። ሕጂ ግን ኣዳምን ሔዋንን ነፃ ፍቓድ ስለ ዝተዋህቡ እቲ ናይ ጽቡቕን ሕማቕን ምርጫ ብኢዶም ኮነ። ንገነትን ንኹሉ ጽቡቓን ገዲፎም ግና ነቲ ኣፍረ ክበልዕዋ መረፁ። በዚ ምርጫ ድማ ሓጢኣት ናብ ዓለምን ደቂ ሰባትን ኣተወ። ክሳብ ምዕራፍ 11 ዘሎ ኩሉ ድማ ናይዚ ሓጢኣትን ክፍኣትን መለክዒታት ዝኾኑ ታሪኻት ኢና ንረክብ። ቃኤል ብቕናት ተላዒሉ ንኣቤል ሓዊ ቀቲልዎ እግዚኣብሔር ብፍጥረቱ ክሳብ ዝጠዓስ ሓጢኣት ኣብ ዓለም መሊኡ ብማይ ገይሩ ድማ ንኩሉ ክፍኣትን ሓጢኣትን ክሓፅብ ከሎ ንርኢ። ኣምላኽ ድማ ነቲ ቅኑዕ ዝኾነ ኖህ ምስ ስድሩ መሪፁ ካብ ጥፍኣት ኣድሓኖም ንወለዶ ደቂ ሰባት ድማ ከም ብሓድሽ ክትቆም ኢሉ ሓሰበ። ኖህን ደቁን ድማ ክፋረዩ ጀመሩ፣ ኣሕዛብ ክባዝሑ ጀመሩ። እንተኾነ ግና ሕጂ እውን ሓጢኣት ካብ ዓለም ኣይረሓቐን። ኣብ ምድሪ ሰናኦር ድማ ጡብ ሰሪሖም ፀብሪ ኣብ ክንዲ ነውራ ገይሮም ነዊሕ ህንፃ ሰርሑ ጀመሩ። ብሓደ ቋንቋ ገይሮም ድማ ስምና ንዕቢ ሰማይ ዝበፅሕ ህንፃ ከዓ ንስራሕ ተባሃሉ። ኣምላኽ ግና ዕላምኦም ናይ ክፍኣት ምዃኑ ስለ ዝፈለጠ ንቋንቋኦም ደባለቆ ምርድዳእ ሰኣኑ እሞ እቲ ናይ ሓጢኣት ዕዮ ኣቋረፅዎ። ኣብዞም ካብ ኣዳምን ሔዋንን ጀሚርካ ዘለዉ ታሪኻት ኩሎም ሓደ ናይ ሓባር ረቑሕ ኣሎ። ንሱ ድማ ደቂ ሰባት መገዲ ኣምላኽ ገዲፎም ብምርጮም ጌጋ መገዲ ይጓዓዙ፣ ናቱ ውፅኢት ድማ ጥፍኣትን ሞትን የጓንፎም። እቲ ቀፂሉ ዝመፅእ ካልኣይ ክፋል ድማ ናይዚ ብሰንኪ ምርጫ ደቂ ሰባት ዝመፅእ ጥፍኣትን ሞትን ፍታሕ ዝኸውን መደብ ኣምላኽ ሒዙ ዝርከብ እዩ። እቲ ካልኣይ ክፋል ኣብ ሓደ ኣምላኽ ዝመረፆ ጻድቕ ሰብ ዘተኮረን እግዚኣብሔር ብወለድኡ ገይሩ ዝመደቦ ናይ ድሕነት ዕዮን ዝሓዘ እዩ። ኣምላኽ ነቲ ዝመረፆ ንኣብርሃም ቃል ኪዳን ክኣትወሉ ይጅምር። ወለድኡ ክበዝሓሉ ምዃኑ ተመባፂዑ ድማ ብመገዲ ኣብርሃምን ወለድኡን ኩሎም ህዝብታት ክባረኹ ምዃኖም የበስሮ። ነቲ ዝተበላሸወ ባህሪ ደቂ ሰባት ድማ ብኣብርሃምን ወለድኡን ገይሩ ናብቲ ናይ ቀደም ንጹህን ጽሩይን ባህሪ ክመልሶ ኣምላኽ ስራሕ ይጅምር። እዚ ስለ ዝኾነ ድማ ብምሉእ ካልኣይ ክፋል ናይዚ መጽሓፍ ኣብዛ ስድራ ዘተኮረ እዩ። ኣምላኽ መጀመርታ ንኣብርሃም ናብ ከነኣን ተበገስ ብሎ ኣብኡ ድማ ዓብዪ ህዝቢ ክኸውን ምዃኑ ይነግሮ። ከምቲ ዘተስፈዎም ከዓ ኣብርሃምን ሳራን ኣብ እዋን ሽምግልንኦም ንይስሓቅ ይወልዱ። ይስሓቅ ምስ ሓበየ ድማ ርብቃ ትበሃል ሰበይቲ ተመርዒ 2 ወዳት ይወልድ። እቲ ካብ ኣብርሃም ናብ ይስሓቅ ዝተሰጋገረ ናይ ብኹርና በረኸት ናብ ኤሳው ክመሓላለፍ ዝግብኦ እኳ እንተነበረ ያዕቆብ ግን ካብቲ ሸምጊሉ ዝነበረ ይስሓቅ ኣቦኡ ኤሳው ኣብ ዘይነበረሉ እዋን ይወስዶ። ያዕቆብ ከዓ ነዚ በረኸት ሒዙ ይኸይድ። ዓብዪ ስድራ ቤት ድማ ይቋቋም። 12 ኣወዳት ድማ ይወልድ። ካብ ኩሎም ከዓ ንዮሴፍ ወዱ ኣብሊፁ ይፎቱ ነበረ እሞ ጽቡቕ ክዳን ከድኖ። በዚ ዝቐንኡ ደቂ ያዕቆብ ከዓ ንዮሴፍ ክቐትልዎ ደለዩ። ኣብ መወዳእታ ከዓ ንግብፂ ሸጥዎ።
You can't spill a brother's blood. Have you thought of the curse which will fall upon us if we do this? Stop it! Stop it now before it's too late! Stop what? Ignore him. Don't speak to boys who come to work in groom's clothing. We come in search of more tales to tell. Father wants a report, and he thinks I'm the one to do the job. He told me... Forget what he told you. You report on me, and it'll be the last thing you do. Simeon! I'll do as Father instructed. Simeon, stop it! I'll do as Father tells me. And your warning smells of too much blood. Hold him back! Stop it, መጀመርታ ነታ አቦ ዝኸደኖ ክዳን ጠንጢጦም ናብ ሓደ ማይ ዘይነበረ ጉድጓድ ደርበይዎ ኣብ መወዳእታ ከዓ ንግብፂ ሸጥዎ ኣብ ግብፂ ድማ ዮሴፍ ብጥበብ ኣምላኽ ካብ ቤት ማእሰርቲ ናብቲ ዝለዓለ ማዕረግ ተሰጋገረ ኣብ ኩሉ ዓብይ ጥሜት ወሪዱ ስለ ዝነበረ ድማ ደቂ ያዕቆብ እኽሊ ክሽሙት ናብ ግብፂ ክመፁ ኣብኡ ድማ ትቕድም ብቕኒእ ተላዒሎም ናብ ነጋዶ ዝሸጥዎ ብሕልሚ እውን ኣሕዋቱ ክሰግድሉ ምዃኖም ዝሓበሮም ዮሴፍ ሓዎም ሓላፊ ኮይኑ ጸንሖም ከምቲ ቀደም ዝነገሮም ከዓ ፍግም ኢሎም ሰገድሉ ዝኣኽሎም እኽሊ ሂቡ ድማ ካብ ሞት የርሕኖም ነቲ ደቂ ያዕቆብ ዝኣለምዎ ክፉእ ስራሕ ድማ ኣምላኽ ንህይወት ቀይሮ ኩሉ ድማ ንጽቡቕ ኮነ ዮሴፍ ድማ ከምዚ ኢሉ ተዛሪቡ ንስኻትኩም ንኹፍእ ይሓሰብኩም እግዚአብሔር ግና ከምቲ ሎሚ ኮይኑ ዘሎ ክገብር ብዙሕ ህዝቢ ምእንቲ ኸድሕን ንጽቡቕ ሓሰበ እዚ መጽሓፍ ድማ በዘን ዮሴፍ ዝተዛረበን ቃላት ጌርካ ምድምዳም ይከኣል ምኽንያቱ ኩሉ እቲ ዝሓለፈ ታሪክ ካብ ዝወፅእ ኣይኮነን ደቂ ሰባት ሰናይ ገዲፎም ክፉእ ይመርፁ ኣምላኽ ድማ ንኹሉ ናብ ጽቡቖም ይቕይሮ ነታ ኣብ መጀመርታ ዝተበላሸወ ባህሊ ደቂ ሰባት ድማ በዞም ስድራ ገይሩ ይጽግኖ እቶም ቀፂሎም ዝመጽእ መጽሓፍቲ ድማ ናይ ዝዓቢ ናይ ድሕነት ዕዮ መቐጸልታ እዮም ንስኻትኩም ንኹፍእ ይሓሰብኩም እግዚአብሔር ግና ከምቲ ሎሚ ኮይኑ ዘሎ ክገብር ብዙሕ ህዝቢ ምእንቲ ኸድሕን ንጽቡቕ ሓሰበ